19 سنه 2021 ኣብ መላእ ዓለም ኮንኩም ንመደባት መስትያት ቤትና ኣብ መከታተል ዘለኹም ክብራትና ከመይ ትውዕሉ ንሎሚ ዘዳለናየ ትሕዝቶ መስትያት ቤትና ሕጂ ንጅምሮ ኣለና ከም ወትሩ ምሳና ፅንሑ ሰናይ መከታተል መራሕቲ ሃገራት ኤርትራን ኢትዮጵያን ናብ ዓለማዊ ቤት ፍርዲ ገበነኛታት ዝቐርብሉ ዕድል እንተሎ ጠቕላሊት ዓቃቢት ሕጊ ናይቲ ቤት ፍርዲ መብርሂ ሂባ እታ ዓቃቢት ሕጊ ምስ መደበር ቴሌቭዥን ሲኤንኤን ኣብ ዘካየደቶ ቃለ ምሕትት እቶም መራሕቲ ናብ ፍርዲ ዝቐርብሉ ኩነታት ዕፁ ኣይኮነን ክትብል ኣረዲያ ሃገራት ኤርትራን ኢትዮጵያን ገበናት ኩናት ገበናት ኣንጻር ሰብኣውነትን ምጽናት ዓሌትን ዝፈጸሙ ዜጋታትን ናብ ኣህጉራዊ ቤት ፍርዲ ገበነኛታት ንኽቕርባ ዝኾነ ናይ ስምምዕ ክታም ዘለዎን ሃገራት ኣይኮናን ኣባላት ናይዚ ቤት ፍርዲ እውን ኣይኮናን ስለዚ እቲ ቤት ፍርዲ ንመራሕቲ ሃገራት ኤርትራን ኢትዮጵያን ብቐጥታ ተሓተቲ ንምግባር ዘኽእሎ ሕጋዊ መንጸፍ የብሉን ይኹን እምበር እዚ ዓቃቢት ሕጊ ከም ዝገለጸቶ እንተደኣ ኮይኑ እቲ ቤት ፍርዲ ከምቲ ኣብ ልዕሊ ሱዳንን ሊብያን ዝኸዶ ኣካይዳ ብምኻድ ነዞም መራሕቲ ናብ ሕጊ ከቕርቦም ይኽእል እዩ ከም ዝፍለጥ ሱዳንን ሊብያን ኣባል ናይዚ ቤት ፍርዲ እኳ እንተዘይነበራ መራሕተን ግን ኣብ ኣህጉራዊ ቤት ፍርዲ ገበነኛታት ንኽቐርቡ ክሲ ተመስሪትሎም ነይሩ ቤት ምኽሪ ጸጥታ ውድብ ሕቡራት ሃገራት እቲ ቤት ፍርዲ ነቲ ክሲ ክጅምሮ ጣልቃ ኣትዩ ብምሕታቱ እቲ ጉዳይ ተፈጻሚ ክኸውን ከም ዝኽኣለ እታ ጠቕላሊት ዓቃቢት ሕጊ ኣብ ሲኤንኤን ቀሪባ ኣብሪሃቶላ ንሳ ወሲኻ ጉዳይ ሃገራት ኤርትራን ኢትዮጵያን እውን ተመሳሳሊ ስለ ዝኾነ ቤት ምኽሪ ጸጥታ ከምቲ ናይ ሱዳንን ናይ ሊብያን ጣልቃ ኣትዩ ሕቶ እንተቕሪቡልና እቲ ክሲ ክንከፍቶ ንኽእል ኢና ኢላ ይኹን እምበር ኣብዚ እዋን ኣብ ውሽጢ ባይቶ ጸጥታ ኣብ ጉዳይ ዘን ሃገራት ዝተፈላለየ መርገጺታት ስለ ዘሎ እቲ ክሲ ኣብ ኣህጉራዊ ቤት ፍርዲ ገበነኛታት ከይምስረት ዕንቅፋት ክኸውን ይኽእል እዩ ተባሂሉ ይግመት ጠቕላሊት ዓቃቢ ሕጊ ኣብ መወዳእታ እዚ ጸገም ክእለ እንተኮይኑ እቲ ኣብ ትግራይ ተፈጺሙ ዝተባህለ ገበናት ኩናት ብነፃ ኣካል ተመርሚሩ ክቐርብ ከም ዘለዎ ድሕሪ ምጥቃስ ናይ ቤልጅየም ፌደራላዊ ቤት ፍርዲ ኣብ ልዕሊ እቲ ጉዳይ መርመራ ጀሚሩ ከም ዘሎ ሓቢራ ኣህጉራዊ ቤት ፍርዲ ገበነኛታት ኣብ ከተማ ዘሄግ ሆላንድ ዝርከብ ኮይኑ ኣብ ዓለም ንዝተፈጸሙ ገበናት ኩናት ምጽናት ዓሌትን ገበናት ኣንጻር ሰብኣውነትን ተኸታቲሉ ንመራሕቲ ሃገራት ከይተረፈ ናብ ሕጊ ክቐርብ ዝሰርሕ ቤት ፍርዲ እዩ ናብ ካልእ ዜና ምስ ንሰግር ክቡራት ተኸታተልቲ መስትያት ቤትና ፔካ ሃቨሽቶ ናይ ሃገረ ፊንላንድ ናይ ወፃኢ ጉዳይ ሚኒስተር ኮይኑ ኣብ ጉዳይ ኩናት ትግራይ ናይ ሕብረት ኣውሮጳ ዝለዓለ ልኡኽ ኮይኑ ናብ ኢትዮጵያ ዝተመላለሰ ዲፕሎማት እዩ ንሱ ኣብዚ ክልተ መዓልትታት ኣብ ዝሃበ ርእቶ ግን ንብዙሓት ዘሰንበደን ንመንግስቲ ኢትዮጵያ ከዓ ዘቆጥዐን ኮይኑ ኣሎ ፔካ ሃቨሽቶ ኣብ ወርሒ ለካቲት ናብ ኢትዮጵያ ኣብ ዝተጓዓዘሉ መራሒ ኢትዮጵያን ካልኦት ላዕለወት ሰበ ስልጣናትን ተጋሩ ንሚእቲ ዓመታት ክጠፍኡ ምዃኖም ከም ዝገለጹሉ ሓቢሮ ሚኒስትር ጉዳያት ወፃኢ ኢትዮጵያ ትማሊ ኣብ ዘውፅኦ መግለጺ እቲ ሚኒስተር ጉዳያት ወፃኢ ፊንላንድ ዝኾነ ፔካ ሃቨሽቶ ብዛዕባ ግጭት ትግራይ ኣመልኪቱ ንባይቶ ኣውሮጳ ዝሃቦ መብርሂ ዘይሓላፍነታውን ዘይዲፕሎማስያውን እዩ ክብል ነቒፉ እቲ ፍሉይ ልኡኽ ብ15 ሰነ ካብ ኮሚቴ ዝምድናታት ወፃኢ ንዝቐረበሉ ሕቶታት ኣብ ዝሃበ መልሲ ገለ ላዕለወት መራሕቲ መንግስቲ ኢትዮጵያ ንተጋሩ ንሚእቲ ዓመታት ከነጥፍኦም ኢና ከም ዝበልዎ ተዛሪቡ ኣብ ወርሒ ለካቲት ምስ መራሒ ኢትዮጵያ ኣብ ዝተራኸብሉ ከምዚ ዓይነት ቋንቋ ተጠቒሞም ንተጋሩ ንሚእቲ ዓመት ከጥፍእዎም ምዃኖም እዚ ንዓይ ከቢድ ግፍዕታት ሰብኣዊ መሰላትን ገበንን እዩ ንውሕዳን ናይቲ ሃገር ኣጥፊእካ ህዝቢ ሙሉእ ከተብርስ ኣይትኽእልን ኢኻ እዚ ንዓይ ምጽናት ዓሌት እዩ ዝመስል ኢሉ ሚኒስትሪ ጉዳያት ወፃኢ ኢትዮጵያ ኣብ ዝሃቦ ግብረ መልሲ ኣገላልፃ ናይቲ ፍሉይ ልኡኽ ፍጹም ዝተሰንዐ ዘይሓላፍነታዊ ዘቆጥዕን ዘይዲፕሎማስያውን እዩ ብምባል ተቃወምኡ ገሊጹ ኣሎ መግዛእታዊ ቃናን ልዕልናን ዘለዎ ምዃኑ ቁልዕ ኮይኑ ኣሎ ነዚ ድማ ህዝብን መንግስትን ኢትዮጵያ ፈጺሞም ኣይክቕበልዎን እዮም ዝበለ እቲ ሚኒስትሪ መንግስቲ ኢትዮጵያ ንሃቨሽቶ ከም እሙን መንጎኛ ክቕበሎ ከም ዝጽገም ኣፍሊጡ እቲ ወኪል ሕብረት ኣውሮጳ ኣብ መግለጺኡ እቲ ኩናት ብሰላማዊ መገዲ ንምፍታሕ
ምቆራጽ ተጻብኦታት ተኻይዱ መንግስቲ ኢትዮጵያ ምስ ተቃውምቲ ትግራይ ንኽዘራረብ ክጽውዕ ከም ጸንሐ ምዝራብ እውን ንኢትዮጵያ ኣቆጢዑዎ ኣሎ። መንግስቲ ኢትዮጵያ እቲ ዋህዮ ክብል ዝገለጸ ሕወሓት ኣብ ትግራይ ዘሎ ተቃዋሚ ወይ ሰልፊ ዘይኮነ ብባይተ ወከልቲ ህዝቢ ብሕገ መንግስታዊ መስርሕ ሽበራዊ ተባሂሉ ዝተኣወጀ እዩ ብምባል ምስኡ ክዘራረብ ድሉ ከም ዘይኮነ ገሊጹ። ኣብ መንጎ ኢትዮጵያ ኤርትራን ሶማልያን ካብ ኢጋድ ወፃኢ ተፈጢሩ ዘሎ ስሉስ ኩርናዕ ክብል ዝገለጾ ዘባዊ ሽርክነት ንኻልኦት ሃገራት ናይቲ ዞባ ባህ ዘየበለ እዩ ክብል እውን ፍሉይ ልኡኽ ሓበሽቶ ተዛሪቡ። ምስ ኣማኸርቲ መራሒ ኤርትራ ኢሳያስ ኣፈወርቂ ሰሙናዊ ርክባት ከካየድ ከም ጸንሐ ዝገለጸ ፊንላንዳዊ ሓፈሽቶ እታ ሃገር ካብ ተነጽሎ ትወፃሉ ኩነታት ንምፍጣር ክሰርሕ ከም ጸንሐን ሰራዊት ኤርትራ ካብ ትግራይ ክወፅእን በቲ ኣብ ትግራይ ፈጺምዎ ዝተባህሎ ግፍዕታት ክሕተትን ፖለቲካዊ ጸቕጢ ከም ዘሕይሉ ተዛሪቡ። ስርዓት ግደፍ ነቲ ኣብ ልዕሊ ሰራዊቱ ክቐርብ ጸንሐ ክስታት ክነጽጎ ምጽንሑ ይፍለጥ። እቲ ኣብ ፈለማ ወርሒ ሕዳር 2020 ዝተወልዐ ኩናት ትግራይ ኣብቲ ክልል ናይ ዓሰርተታት ኣሽሓት ሞት ከቢድ ጥሜት ምፍንቓልን ስደት ልዕሊ 60,000 ሰባትን ከም ዘፀዓበ ይፍለጥ። ብዘይካዚ ልዕሊ 5 ሚልዮን ህዝቢ እቲ ክልል እውን ተጸባይ ረድኤት ከም ዝኾነ ጸብጻባት ትካላት ረድኤት ዓለም የመልክታ። ኢትዮጵያ ኣብ ጉዳይ ትግራይ ምስ ፔካ ሃቬሽቶ ጥራሕ ዘይኮነት ኣሜሪካ ምስ ዝለኣኸቶም ፍሉያት ልኡኻትን ካልኦት ዓበይቲ ዲፕሎማሰኛታትን ኣብ ቅርሕንቲ ክትኣቱ ጸኒሐ። መርገጺ መንግስቲ ኢትዮጵያ ኣብዚ ዛዕባ ጣልቃ ኣይትእተውኒ ኣብ ሃገረይ ከም ድላይ ክኸውን ስቕ ኢልኩም ካብ ምዕዛብ ሓሊፍኩም ዝኾነ ርእቶ ክትህቡ ይኹን ሸምገልቲ ክትኮኑ ኣይደልን እየ ክጠፍኡ ኣለዎም ዝበልክዎም ውልቀ ሰባት ናይ ፖለቲካ ሰልፍታትን ብሄራትንን እንተኾነ ከጥፍኦም መሰለ እዩ ዝብል እዩ። ዓለም ግን ክሳብ ሕጂ ገና ንመንግስቲ ኢትዮጵያ ኣብ ምልማንን ናብ ልቡ ክምለስ ኣብ ምሕታትን እምበር ከምቲ ዝድለ ኣብ ዝሕምሞ ኣይሃረመቶን ዘላ። እቲ ምስ ስርዓት ህግደፍ ተለጢፉ ምስ ዓለም ምሉእ እናተናኸሰ ሃገራዊ ክመስል ዝፍትን ዘሎ መንግስቲ ኢትዮጵያ ግን ብውሽጡ ብከበድቲ ብድሆታት ዝናወፅ ኳና ምዃኑ ብዙሕ እውን ንቕድሚት ክቕፅል ዘይክእል መሰረት ዘይብሉ ምዃኑ ተንተንቲ ፖለቲካ ይገልጽዎ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐስ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ። ከፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ኣጣወኺ ግና መሰለይ ፍትሒ